እዙይ راديو إيرنا ድምፂ ራድዮ ኤረና እዩ። ግንባር ሓርነት ኦሮሞ ኣባላት ሓደ ናይ ዕደና ኩባንያ ምዃኖም ዝገለጾም 3 ቻይናውያን ጅሆ ሒዙ ከም ዘሎ ገሊጹ። ካብን ናብን ሶማል ናይ መጓዓዝያ ነፈርቲ ደው ዘበለት ኬንያ ናብ ርእሰ ምሕዳር ሶማሊላንድ ፍሉይ በረራታት ተካይዳላ። ስጳኛ እናሓንበሱ ዝሰገሩ 8,000 ስደተኛታት ናብ ሞሮኮ ትመልስ። ኣርስታት ዜና ይኹም ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ግንባር ሓርነት ኦሮሞ ኣብ ምዕራብ ወለጋ ኣብ ዕደና ናይ ዝተዋፈረ ኩባንያ ሰራሕተኛታት እዮም ዝበሎም 3 ቻይናውያን ከም ዝሓዘ ንዝዘርግሑ መግለፂ ብምጥቃስ ማዕከናት ዜና ኢትዮጵያ ሓቢረን። እቲ ግንባር ቶም ቻይናውያን ኣብ ጽቡቕ ኩነታት ከም ዘለዉ ብምጥቃስ ምስቲ መዝማዝን መላኽን ዝበሎ መንግስቲ ኢትዮጵያ ስምምዕ ከቲመን ዝመጻ ዘይሕጋውያን ዝበለን ኩባንያታት ዕደና ህዝቢ ኦሮሞ የፈናቕላን ከባቢታት ድማ ይብክላን በምህላወን ንጥፈታት እንደው ከብላ ጸዊዑ። ኦነግቶም ብ15 ግንቦት ዝሓዞም 3 ቻይናውያን ዝሰርሑላ ዝነበሩ ናይ ዕደና ኩባንያ ይጠቐሰን። ኣብ ተመሳሳሊ ዕለቲ ብኦነግ ሸኔ ዝፍለጥ ዕጡቕ ሓይሊ ግንባር ሓርነት ኦሮሞ ኣብ ምዕራብ ወለጋ ብዘካየዶ ወተሃደራዊ ስርሒት ሓላፊ ጸጥታ ናይቲ ከባቢ ነበርን 2 ዓጀብቱን ዝርከብዎም 5 ሰራሕተኛታት መንግስቲ ከም ዝቐተለ ተሓቢሩ እዩ። መንግስቲ ኢትዮጵያ ነቲ ንናጽነት ክልል ኦሮሚያ ከም ዝቃለስ ዝገልጽ ኦነግን ሕወሓትን ካብ ዝሓለፈ ሰሙናት ሒዙ ከም ሽበራዊ ጉጅለታት ከም ዝፈልጦም ምግላጹ ይዝከር። እንተኾነ ነዞም ከካብ ህዝቦም ሓያል ደገፍ ከም ዘለዎም ዝንገረሎም 2 ዕጡቓት ውድባት ብሽበራ ምውንጃሎም ኢትዮጵያ ንዘላቶ ሰንኮፍ ናይ ጸጥታ ኩነታት ዘጋደድ እምበር ዘፋኹስ ከም ዘይኮነ ተንተንቲ የረድኡ። ካብን ናብን ሶማል ዝካየድ ናይ መጓዓዝያ ነፈርቲ ደው ከብል ዝወሰነ መንግስቲ ኬንያ ናብ ርእሰ ምሕዳር ሶማሊላንድ ግና ፍሉይ በረራታት የካይድ ምህላው ተሓቢሩ። ኣብ ዝሓለፈ ሰሙን ጥራይ ናይ ምርጫ ካርታት ዝጸዓና 2 ነፈርቲ ካብ ናይሮቢ ተበጊሰን ኣብ ጅቡቲ ድሕሪ ምዕራፍ ናብ ከተማ ሃርጌሳ ከም ዝኣተዋ ዘስታር ዝተባህለት ጋዜጣ ኬንያ ኣረጋጊጻ። ዛጊት ኣህጉራዊ ተፈላጥነት ዘይረኸበት ርእሰ ምሕዳር ሶማሊላንድ ካብ ሶማል ዝተፈለየትሉ መበል 30 ዓመት ኣብ እትጽምብለሉ ዘላ እዋን ጎኒ ጎኒ እውን ምርጫ መክያድያ ትርከብ። ኬንያ ብጅቡቲ ቢላ ናብዛ ርእሰ ምሕዳር ተካይዶ ዘላ በረራታት ንፌደራላዊ መንግስቲ ሶማል ተወሳኺ ጥርጣረታት ፈጢሩሉ ከም ዘሎ ይግለጽ። እቲ መንግስቲ ቀዲሙ ጅቡትን ኬንያን ኣብ ጉዳይ ሶማል ኢድ ብምእታው ምስ ርእሰ ምሕዳራት ብምዃን አንጻር ፌደራላዊ መንግስቲ ውዲት ይኣልማ ኣለዋ ክብል ዝወቅስ። ኣብ መንጎ ሶማልን ኬንያን ዝጸንሐ ዲፕሎማስያዊ ምስሓብ ካብ መጀመርያ ወርሒ ግንቦታት ሒዙ ብመንጎኝነት ቀጠር ከም ዝተፈትሐ እኳ እንተተሓበረ መንግስቲ ኬንያ ሳለስተ ቀይጸንሐ ካብን ናብን ሶማል ዝካየድ ናይ መጓዓዝያ በረራታት ደው ኣቢልዎ ይርከብ። እዚ ኬንያ ወሲዳቶ ዘላ እገዳ ክሳብ ወርሒ ነሓሰ ክጸንሕ ምዃኑ እዩ ተሓቢሩ። እንተኾነ ኬንያ ናብታ ፌደራላዊ መንግስቲ ሶማል ልኡላዊት ኣካሉ ምዃና ዝገልጻ ርእሰ ምሕዳር ሶማሊላንድ በረራታት ተካይድ ምህለዋ ተቓሊዑ ኣሎ። መንግስቲ ስጳኛ ብሳልስቲ እዚ ናብታ ምስ ሞሮኮ ለጊባ ትርከብ ስዌታ ዝተባህለት ክፋሉ ዝሰገሩ 8,000 ስደተኛታት ብሓይሊ ናብ ሞሮኮ ይመልሶም ኣሎ። እዞም እናሓንበሱን ብናእሽቱ ጀላቡን ናብታ ኣብ ሰሜን ኣፍሪቃ ትርከብ ክፋል ስጳኛ ዝኣተዉ ኣሽሓት ስደተኛታት መብዛሕትኦም ተወላዶም ሞሮኮን ካልኦት ሃገራት ሰሜን ኣፍሪቃን ምዃኖም እዩ ተመልኪቱ። 1500 ካብቶም ኣብ 2 መዓልታት ናብ ስዌታ ዝሰገሩ ስደተኛታት ትሕቲ ዕድመ ምዃኖም እዩ ተሓቢሩ። እቶም ስደተኛታት ብሃንደበት ናብ ስጳኛ ዝዋሕዝሉ ምኽንያት መንግስቲ ሞሮኮ ምስ ስጳኛ ዝነበሮ ስደተኛታት ናይ ምዕጋት ውዕል ስለ ዘፍረሰ ምዃኑ ዝተፈላለዩ ወገናት ኣመልኪቶም። ሓልዋ ደዋት ሞሮኮ ሸለል ዝብልዎ ኣሽሓት ስደተኛታት ብመሬት ንዝተላገበ ክፋል ስጳኛ ዝኾነት ስዌታን ሞሮኮን ዝፈሊ ሓጹር ንምዝላሉ ስለ ዘጸግሞም እቲ ዝቐለለ መገዲ ብምሕምባስን ብናእሽቱ ጀላቡን እናተጠቕሙን እዮም ናብ ስጳኛ ከኣቱ ኽኢሎም። ኣማይት ዝኾኑ እውን በቲ ሓጹር ንምዝላል እኳ እንተፈተኑ ብዘይካ ዓሰርተታት እቶም ካልኦት ክዕወቱ ከም ዘይከኣሉ ማዕከናት ዜና ሓቢረን። ዜና ኣብዚ ይፍጸም። راديو إيرنا ቅንያት ናጽነት ኣብ ሓቀኛ ፍጻሜ ዝተመርኮሰ ዛንታ ብይርጋለም ፍስሓ
ሓጎስ ዘለዓለም እበሃል ኣብ ኤርትራን ከለኹ መምህር ማእከላይ ደረጃ ነይረ ኣስማትን ትርጉማቶምን ኣብ ዝሓስበሉ ጊዜ ቀዲሙ ናብ ኣእምሮይ ዝመጽእ እቲ ምስንጻር ትርጉም ስመይ ዝተፋጠጥ ኩሉ መድረኻት ህይወት እዩ ነገረ ስም ተላዒሉ ፈጺመ ክርስዖ ዘይክእል ሓጎስ ዝበሃል ዓርክውን ኣለኒ ሓደ ጊዜ ላግጽ ዘይምነዎ ሰናይ ዓርክና ስማ ባሓጉ ሓቲትዎ ባህታ መሊሱ መኽሲ ሕጂ ድማ ፍስሓ ዝበሃል ቁርዓን ምብኳር ሰበይቱ ብጽሕቲ ወርሕላ ቀጸል ኩሉ ኣነ ፍስሓ ሓጎስ ደስታ ባህታ ዓዊሉ ጸውዐ ሰናይ ኣቕለኩም ባ ክኸልፎ ፈቲኑ ሓጎስ በበይኑ ስማት ዘለኩም ኮይኑ ስማዓኩም ማለት ዲ ሰናይ ቀጽለ ይህናይ ዳ ፍስሓ ሓጎስ ደስታ ባህታ ታይፍልል ኣለዎ ትባዕልኹም ዝወስኽኩሞ ፍስሓ ምእለይዎ ናይቲ ካልእ ከዓ ይግድሰኩምኒ ከይስሕቕ እናተቓለሰ ገንሓና ሓጎስ ደስታ ባህታ ዓርከይ ሕጂ ኣብ እንግሊዝ ዓዲ ስደቱ ትርጉም ንዝሓተትዎ ወጻእተኛታት መሳርሕቱ ወይ ቀረብቱ እንታይ ይብሎ ምህሉ ኢላ ሓስብ እሞ በቲ ትርኢት እዛነ ግንቦት 2011 መዓልቲ ናጽነት ብፍሉይ ክትበዓል ተባሂሉ ብቕንያቱ ዝተገብረ መድላዋት ካብ ናይ ቅድሚዮ ዓመታት ዕዝዝ ዝበለ ነይሩ ኤርትራ ነጻ ካብ እትኸውን 20 ዓመታ ብምንባር እዩ ሙሉእ ቁጽሪ ሰዓተይ ተመልከትኩ 6 ቀሪቡ ነበረ ናብ ሓጎስ ዓርከይ ደው ኢለ እቲ ክንራኸበሉ ዝተባሃልናዮ ቦታ ጠቒሰ መበጋሰይ ሓበርክዎ ጃኬተይ ደሪበ ካብ ቤተይ ወጻእኩ ኣማዕድየ ወተሃደራዊ ዝለበሱን ዝዓጠቑን ሰባት ረኣኹ ኣብ ቅንያት መዓልቲ ናጽነት ዘውትር ተርእዮ እዩ ብውሽጠይ መንቀሳቐሲተይ ኣብ ጅባይ ምህላዋን ዘይምህላዋን ሓሰብኩ እወ ኣላ ንየማነይ ሓዲገዮም ሓለፍኩ ደቂ ኣንስትዮ ዝርከብኦም ካልኦት ወተሃደራት ተጓነፉኒ በቲ ጻዕቆም እናሓሰብኩ ሰጎምኩ ሓደ ሰብ ተዳሃየኒ ናብ ዝብል በቲ ሒዝዎ ዝነበረ በትሪ ኣመልከተለይ መንቀሳቐሲ ወረቐት ኣለኒ ኢለ ኢደይ ኣብ ጅባይ እናኸተትኩ መለስኩሉ ተጸጋዕ ንመልሰይ ፈዓራ ይገበረሉን ናብቲ ዝበለና ኣንፈት ጠሚተ ሓያሎ መንእሰያት ነበሩ ክጽምበሮም ተነግረኒ መንቀሳቐስ እኮ ኣለኒ ኣታወዲ ደፊኡ ንሓፂር ርሕቀት ብሽውታ ከም ዝኸይድ ገበረኒ ብኸምኡ ገለ ሰባት ምስ ተወሰኹና ሓያሎ መንእሰያት ሒዛ ናብ ዝመጸት ናይ ጽዕነት መኪና ሰቐሉና ማእከል ከተማ ሰንጢቕና ህንጻታት ኣስመራ ንድሕሪና ገዲፍና ናብ ሰሜን ተጓዓዝና ዓዲ ኣበይቶ
ክንድኡ ዝበዝሑ መንእሰይ ብኸምዚ መልክዕ ክርኢ ሳዋ ገዲፍካ ንፈለማዮ ቅድሚኡ ብዛዕባ ዓደይ ከምዚ ዓይነት ስእሊ ነይሩኒ እንተኾይኑ ነብሰይ ሓተትኩ ፈጺመ ብዘይገመትኩ ኣጋጣሚ ኣብዚ ምህላወይ ገረመኒ ደንጸወኒ ብዝወጻእክዎ ኣብ ቤት ማእሰርቲ ዓዲ ኣቤት ሓደርኩ ንጎ ክትስእ ከለኹ ብስእነት ድቃስን ጥሜትን ተዳኺመ ነይረ ኣብቲ ገፊሕ ኣዳራሽ ረሚልና ካብ ዝነበርና ኣማይት እሱራት ያላ ሽንቲ ብዝብል ዳሃሊ ድምፂ በርጊግና ዝተሳእና ከባቢ 50 ሰባት ዝሓዘት ቀዳመይቲ ጉጅለ ቆምና ኣውሪኽና ተሰርዕና ተቖጸርና ተበገስና ክስጉም ፈተንኩ ጸጸርን በላሕቲ ነገራትን ንጻዕዳ እግረይ ተጻብእዎ እዚ ረቂቕ ካልሰይ ካብ ዝኾነ ብልሒ የድሓነንን እቲ ብድሮ ክእትውና እንከለዉ ዘሕደጉና ጫማታት ናብ ዝተኣከበሉ ሸነኽ ጠመትኩ ብላይ ሸበጥን ብጥስጣስ ኮንጎን ጥራይ ረኣኹ ተጠንቂቐ ቅድመይ ዝነበረ እሱር ዝረገጾ ክረግጽ ፈተንኩ በዚ መጸት ዘይበልኩ በትሪ ኣብ ዝባነይ ዓለበት ብዝዘየደ ናህሪ ኣብ ዳንጋይ ደገመት ብስምባደን ዝተፈራረቐ ኣቓልቦን ግልጽ በልኩ ሓደ ካብ ዋርድያታት እዩ ሰሓባይ ጠምተኒ ሳልሰይ ትዕለበለይ ብሰንኮፍ ፋራገጽ ሓውሲ ምንጣር ገይረ ሰጎምኩ ኣባትር ዝዓለቦ ኣካላተይን ጻዕዳ እግረይን ማርማር ክብለኒ ጀመረ ብሕርቃን ክትኮስ ደለኹ ምስ ወታደር ኣብ ከተማ ክንራኸብ ባሃኩ ኣብቲ ባዕለይ ዝፈጠርክዎ ስእሊ ዕጽፊ ሃሪመ ሕነይ ፈደኹ ዝረገጽክዋ በላሕ ጸጸር ካብ ህውተታይ መለሰትኒ ካብ ገዛይ ናይ መውፃእ ሓሳብ ዘመንጨኹላ ደቂቕ እናረገምኩ ሸና ብዘብዘብ ተመለስና ሙሉእ መዓልቲ ከስተንትን ወዓልኩ መዓልቲ ናጽነት ሃገር ብምእሳር ንጹሃት ዜጋታት ምኽባር እንታይ ማለት እዩ እቲ ካልእ ዓመታት ናጽነት ካልኦት ሰባት ብኸምዚ ሓልፍዎ ነይሮም ማለት ድዩ ሽዑ ኣነ ኣበይን እንታይ ንገብር ነይረ ሕጂ እቲ ካልእ ህዝቢ ስዕስዕ ኣሎ ማለት ድዩ ብዛዕባ ሃገረይከ እንታይ እየ ዝፈልጥ ናይ ዝብሉ ሕቶታት መልሲ ንምርካብ ናብ ውሽጠይ ጠለቕኩ ምስኡ ተጸጊዐ ዝሓደርኩ እሱር ብቫዘሊን ማህረምተይ ደረዘለይ ኣጸናንዓኒ ክወፅእ ምዃነያ ተስፈወኒ ንዋርድያፍትዩ ተበጣጢሳ ናብ ሸበጥ ዝተቐየረት ኮንጎን ብሓደ ሸነኻ ካብቲ ተረጋጽ ኣካል ዝተለቓቐት ሸበጥን ረኸበለይ ክልቲአን ናይ ጸጋም ነበራ ግን ኣይተዛረብኩን ኣመስገንክዎ ናይ መዓልቲ ናጽነት ግፉፋት ክመጹና እዮም መደቀሲ ክንሽገር ኢና እናበልና ኢኹም መጺኹም ገና እውን ክመጹ እዮም
ዝብላ ቃላቱ ናብ ርእሰይ እናተመላለሳ ንድቃሰይ ኣባረረኦ ሓሳበይ በዛዕባ መዓልቲ ናጽነትን ሰዓታት ሽንትን ጥራይ ኮነ ንጽባሒቱ አንጊሄ ተበራበርኩ ተንሓደስቲ ጫማይ ዓይነይትን ኣብ ዘይናታ እግሪ ንምእታው ከም ዘይተሸግር በብሓደ ፈተንኩወን ክልቲኤን ተኣበያውን ግድን ክረክጸን እየ ግድን ያላ ሽንቲ ብዝብል በሪኽ ድምፂ ቅድሚት ካብ ዝወፁ ሓደ ነበርኩ ካብ ትማሊ ስለ ዝተማሃርኩ ቅድሚት ተሰርዕኩ እዞም ናብ ሽንቲ ዘሰንዩና ወተሃደራት ቆፂሮም ምስ ወድኡ ቅድሚት ካብ ዝነበርና ክልተ ሰባት ሓፍ ንኽንብል ኣመልከቱልና ነቲ ፍርቂ በርሚል መሊኡ ዝነበረ ሽንቲ ክንስከሙ ኣዘዙና ወዲ ኣይተይዶ ዳሃየይ ከምቲ ቃለይ ሓይሊ ነበሮን ንዓኻ ኮ ቁልፊ ዝሓዘት ኢዱ እናወጣወጠ ናባይ ኣንፈተ ብዘይ ልበይ ንኻልኣየ ያርከብክዎ ኣማኢት እሱራት ክሸንዎ ዝሓደር እዩ ረጊድ በትሪ በመንጎት መንጠልጠል ገመድ ኣሕሊፍና ብኽልተ ጫፍ ኣብ መንኮብና ሰቐልናዮ ፍርቂ በርሚል ሽንቲ ተሰኪምና ቀቅድሚ ተሰሪዖም ዝዘባዘቡ እሱራት ክንጓዓዝ ጀመርና ኣታወዲ ሰሓብ ዝብል ትእዛዝ ኣብ ዝባን መን ከም ዝዓለበት ናይ ዘይፈለጥክዋ በትሪ ድምፂ ኣሰኒዩ ኣብ እዝነይ በጽሐ ክቕልጥፍ ኣንዊሐ ሰጎምኩ ካብቲ ሽንቲ ጨቢሉ ተኻዕወ ብድሕረይ ካብ ከባቢ ሰለፈይ ንታሕቲ ኣጠልቀየኒ ደው ክብልን ክቕጽልን ከይወሰንኩ ካልኣየይ ስለ ዝሰጎመ ብሓይሊ ደፋኣኒ ኣብ ቀዳመይቲ ስጉመይ ከዓ ሓንቲ ሰኣነይ ካብ እግረይ ሞሊቓ ተረፈት ይኽተሉና ካብ ዝነበሩ እሱራት ኣላጊስና ሰኸምና ከነውርድ እሞ ዝጠልቀየ ኣካለይን ክዳነይን ክርኢ ነታ ሰኣኒ ድማ ከነምፅኣ ንኻልኣየይ ተወከስክዎ ክሰምዖ ዘይከኣልኩ ቃል ኣድሚፁ ደው በለ እሱራት ክሳብ ዝሓልፉ ሰኣነይ ኣብ ዝተረፈትሉ ከባቢ ኣተኲረና ጠመትኩ ተጸበና ኢታ ዝኹብኩብ ዝነበረ ወተሃደር ተዳህየና ሽንቲ ተኻዒዎ ሰኣኑ ኸዓ ካልኣየይ መለሰ ሰለስቲና ናብቲ ጐልጐል ጠመትና እታ ቅድሚ ሓንቲ ደቂቕ ካብ እግረይ ዝመለቖት ሸበጥ ኣይነበረትን ኣይኣመንኩን ቅጽል ጥራይ ኣዘዘና ተስፋ ቖሪጸ ክስጉም ፈተንኩ ኣይከኣልኩን እቲ ኻልኣየይ ነሱ ክመርሕ ኣነ ክኽተሎ ሓለፋ ገበረለይ ኣብ ዘዝረገጾ እናረገጽኩ ተሪፉና ንዝነበረ ርሕቀት ተጓዒዝና እቲ ጐልጐል ብቐልቀል እሱራት መርኣይ ይነበሮን ኣብ ብርኽ ዝበለ እማን ረጊጽና ተኾይጥና ኮፍ በልና ከም ሽዑ ኢለ ነፍሰይ ጸሊአ ይፈልጥን ምስ ነፍሰይ ከይተዓረቕኩ ዓረበት
ንጽባሒቱ ማለት ራብዒቲ መዓልቲ ማእሰርተይ እታ ቀንዲ መዓልቲ ናጽነት ሃገረያ ብዙሓት እሱራት ብምኽንያት መዓልቲ ናጽነት ጽባሕ ዝበለጸ ምሳሕ ከም ዝህልወና ካብ ድሮ ጀሚሮም ተሓጒሶም ነበሩ። ኣነ ኸኣ ተንዝሓለፈ መዓልታት ካብ ዝርአያኒ ተመክሮ ዘድሕን ሜላ ክባልሓት ይጋደል ነበርኩ። ሓሳብ ሓንቲ ሓሳብ መጽያትለይ ኣብ ጥቓይ ዝነበሩ እሱራት ንድራር ተዳሃዩኒ ኣበኹ ደጋጊሞም ለመኑኒ ኣቕበጽኩ ኣይበልዕኒ ብውፒለ ደቀስኩ ንግሆ ብድቁሰይ ኩሎም በብጉጅለ ሸይኖም ተመልሱ ሰዓታት ቁርሲ ኮይኑ ሻሂ ጥራይ ተቐበልኩ ባኒ ወሰድኩን ሙሉእ መዓልቲ ጾመይ ወዓልኩ ካብ በትሪ እሾኹን ጸጸርን ከምኡውን ካብ ብሽንቲ ምሕጻብ ድሒነ ንጽባሒቱ እውን ሽንቲ ከይድኒ ምእንቱ ድማ ሎሚ እውን ኣይክድረርኒ ወሰንኩ። ሓምሸይቲ መዓልቲ ማእሰርተይ ማይን ሻህን ጥራይ ሰትየ ኣፋረቕኩዋ ድኸም ተሰማዐኒ ብኸምዚ ክሳብ መዓሴ ዋላ ምሕሳብ ሃከየኒ ዝበኣሰ ከይስዕብ ፈራሕኩ ካልእ ሜላ ክባልሓት ከም ዘለና ሓሰብኩ ኣብ ሰዓት ምሳሕ ማዕጾቲ ዓብዪ ኣዳራሽ ብኸቢድ ተደሰቐ ኣቓልቦ ኩሉ ሰብ ናብ ኣንፈት ማዕጾ ኾነ ዝተኣሰር ኩሉ ምሸት ኣስማትናን እናመዝገበ ሞባይላትናን ወረቓቕትናን ዝተረከበ መንእሰይ ወረቓቕቲ ሒዙ ዓዊሉ ኣስማት ክጽውዕ ጀመረ። ኣብ መንጎቶም ዝተጸውዑ 22 ሰባት ነበርኩ። ኣይኣመንኩን ወዝቢ ክእሰር ኣይኣመንኩን ሕጂ ክጽዋዕ እውን ኣይኣመንኩን ኢለ ካምሽ ክትወፅእ ኢኻ በለንት ጎረቤተይ እሱር ክወፅእ እወ መዓልቲ ናጽነት ሓሊፉ እንድዩ ኣረጋገጸለይ መልሱ ሕቶታት ፈጠረለይ መዓልቲ ናጽነት ንምብዓል ናጽነት ክንደይ ሰባት ይጋስ ማለት እዩ ሓሰብኩ ክስጉም ብድድ ምስ በልኩ ተሲኡ ናብ ነብሱ ኣጥቢቑ ሓቑፍኒ ሓደራኻ በዛ ቴሌፎን ናብ ገዛና ደውል ነደይ ረኺብካ ድሓን ከም ዘለኹ ንገራ በለኒ ኣብ መንጎቲ ብዙሕ ክብሎ ዝኽእል ዝነበርኩ ሕራይ ጥራይ ኣድመጽኩ ኣብ ዕላልና ነዚ 16 ዋርሕ ከመይ ኢልካ ሓሊፍካዮ ኢለዮ ነይረ ነቶም 5 ዓመት ዝገበሩ እናረኣኹ ኢሉኒ ኣብዘን 4 መዓልታት ዝነበረ መስለይ እናሰኣልኩ ናብ ግዳም ወፅየ ናብቶም ቅድመይ ዝወፁ ተጸንበርኩ ፍሽኽተና ንኹሉ ነገርና ክብርህ ይፍትን ነይሩ ግና ጸሊምና ኢና ነርና ሞባይልናን ወረቓቕትናን ተዋህበና ኪዱ ኣዘዘና ምኽንያት መእሰሪና ክነግሩና ተጸብየ ነይረ
ጫማይን ቁልፈይን ክውሃበኒ ግድን ሓሲበ ነይረ ከምኡውን ኣታቒዱ እንዶ ካልእ ሰብ ብሓይሊ ድሃየ በትሕቲ መልሓስና እናዕረምረምና ናብ ማዕጾ ከንሸሎ ኣንፈትና ብየማንና ተኾሚሩ ናብ ዝነበረ ብጥስጣስ ሸበጥን ኮንጎና ላገስና ከርግጸና ይኽእል እዩ ዝብልናዮ ኣልዒልና ናብ ገዛና ተበገስና ካብዛ ዕለት ካብ ሃገረይ ንምውፃእ ኣዋርሕ ኣይደቀስኩን ይርጋለም ፍስሓ መደብ መንስያት ኣብ ሬድዮ ኤረና ዝኸበርኩም ሰማዕቲ ሬድዮ ኤረና ምስ መደብ መንስያት ኢኹም ዘለኹም ናይ ሎሚ መደብና እምበኣር ኣብ መንጎ እስራኤልን ፍልስጤምን ተወልዑ ዘሎ ኩናት ንኤርትራውያን ነበርቲ እስራኤል ከመይ ጸልዎም ኣሎ ወይ ኣብ ከመይ ኩነታት ኣለዉ ዝብል ዛዕባ ምስ ነበርቲ ሃገር እስራኤል ዝኾኑ መንእሰያት ብቴሌፎን ተዘራሪብና ኣሎና ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓርየ ሰናይ ጻንሖት ሬድዮ ኤረና ሰላም ደጀን ፍቃደኛ ስለ ዝኾንካ ኩነታት ኣብ እስራኤል ዘሎ ክትሕብረና ብስም ተኸታተልቲ መደብ መንእሰያት ከመስግነካ ፈቱ ከመይ ኣለኻ ከመይ ኣለኹም ብሓፈሻ ኣብ እስራኤል ሰላም ብጣዕሚ ጽቡቕ ኣለና ከም ዝፍለጥ ማት ከም ዝንሰምዖ ዘለና ኣብ መንጎ እስራኤልን ፍልስጤምን ኩናት ተወልዑ ኣሎ ብብዝሒ እውን ሮኬታት ናብ እስራኤል ስደድ ኣሎ ማለት እዩ ቅድሚ 3 መዓልቲ 4 መዓልቲ ተተጋጊ ኣርመኒ ኣበይ ከባቢ እዩ ብርግጽ እቲ ሮኬታት ዓሊቡ ኣበይ ከባቢ እዩ ብሓፈሻት ኩናት ዘሎ ሓራይ መጀመርያ ንዓይ ቁርብስታ ይህልዎ ኢልኪ ሂንታት ይህልዎ ኢልኪ ናብ መደብኪ ምዕዳምኪ የመስግነኪ ቀፂለ እቲ ከም ዝበልክዮ እቲ ኩነታት ኣብ መንጎ ፍልስጤምን እስራኤል ካብ ዝጅምር እቲ ናይ ተኽሲ ልውውጥ ወይ ናይቲ ግርጭት 10 መዓልቲ ኣቢሉ ኣውፂሩ ኣሎ ኣብ ኩሉ ከባቢታት እዩ ዘሎ ተኽሲ ምናልባት እቲ ኣብቲ ወሰናስን ዘሎ ስለ ዝገደቶ ዘይኮይኑ እምበር ኣብ ኩሉ እስራኤል እዩ ተናዊፁ ዘሎ ማለት እዩ ብሰንኪቲ ተፈጢሩ ዘሎ ኣጋጣሚታት እቲ ኩናት ኣብ ብሙሉእ እስራኤል እዩ ዘሎ ኢልካኒ ኣብ ኩሉ ኩናት ልውውጥ ዘሎ ወላስ እቲ ከተማታት ብናይ ሮኬት ስጋኣት ጥራሕ እዩ ብሓፈሻ ኤርትራውያን ኣብ እስራኤል ኣብ ብዙሕ ቦታታት እዮም ፋሒሎም ዘለዉ ኣብ ብዙሕ ቦታታት ኢና ፋሒልና ንነብር ብዝያዳ ብዝሒ ዘለዎ ከባቢታት ግን ኣብ ተልኣቪቭ ከምኡውን ኣብ ኢየሩሳሌም ሃይፋ ዝበሃል ከተማ እውን ኣሎ ብሓፈሻ ኣብቲ ሰሜናዊ ክፋል ናይ እስራኤል ኣብቲ መርካዝ ተባሂሉ ዝፍለጥ ማእከላይ ቦታ ናይ እስራኤል እዩ ዝበዝሐ ኤርትራዊ ዝነብር እንትኾነ እቲ ዘጋጠመታት ነዚ ኤርትራውያን ዝቕመጥሉ ብዙሕ ዘጥቃዕ ኣይኮነን ኣብ ተልኣቪቭ ቅድሚ 4 መዓልቲ ቢሉ ይኸውን ኣዝዩ ዝገነነ ክሳብ 200 ሮኬታት ይኸውን ናብ ተልኣቪቭ ጥራሕ ናብታ ከተማ ተኮር ዝገበረ ተተኪሱ ነይሩ ኣምላኽ ይመስገን ዝኾነ ዝወረደ ሓደጋ የለን ኣብ ወገናትና ማለት እዩ ገለ እስራኤላውያን ወዲቑ ነይሩ ብሓንቲ ገዛ ከምኡውን ኣብ ኣውቶቡስ ብኸፊል ንእሽተይ ጉድኣት ኣውሪዱ እዩ ነገር ኣጋጣሚ ግን ኣብኡ ኤርትራውያን ኣይፀንሑን ማለት እዩ ብሓፈሻ እዚ ኩነታት ግን ኣዝዩ ሓደገኛ እንዳኾነ እዩ ዝኸይድ ዘሎ ብፍላይ ቀልጢፉ እንድሕር ደኣ ፍታሕቲ ዘይተረኺብሉ ኣብ ስነ እምራውን ከምኡውን ኣካላዊ ጉድኣት እውን ከውርድ ይኽእል እዩ ማለት እዩ ከም ዘለዎ እንድሕር ደኣ ቀፂሉ ክሳብ ሕጂ ግን ዝወረደ ሰማዕናዮ ነገር ኣብ ኤርትራውያን ማለት እዩ ከመይ ማለት ካ እዩ ስነ እምራዊ ትሰብሲ ከመይ ኣሎ ሕጂ ከመይ ክኸውን ይኽእል ንድሕሪ ሕጂ ኢልካ ትሓስብ ከምኡ እንድሕር ከም ዘለዎ እንድሕር ቀፂሉ እወ ሕጂ እንታይ መሲልኪ ንሕና ካብ መጀመርያ ክንሪኦ ለና ወይ ደኣቲ ኩናትን ወሮ ኩናትን ለሚድናዮ ፀኒሕና ኮይና እምበር ኣዝዩ ኣሸጋሪ ጉዳይ እዩ ንሓደ ካብ ኣፉ ናብ ኢዱ ዝኾነ ሰብ ከምኡ ዓይነት እንቅፋታት የጋጥሞ እንተልዩ ብዓብዪ ናይ ሂወት ሓደጋ ኣሎ ካብኡ ሓሊፉ እውን ብሰንኪ እቲ ኩናት ነተን ካብ ኢዱ ናብ ኣፉ ዝረኽበ ናይ ስራሕ ዕድላት እንድሕር ደኣ ክሳብ ሕጂ እውን ዝወረደ ሰማዕናዮ ነገር ናብ ኣብ ኤርትራውያን ማለት እዩ ብሓፈሻ እዚ ኩነታት ግን ኣዝዩ ሓደገኛ እንዳኾነ እዩ ዝኸይድ ዘሎ ብፍላይ ቀልጢፉ እንድሕር ደኣ ፍታሕቲ ዘይተረኺብሉ ኣብ ስነ እምራውን ከምኡውን ኣካላዊ ጉድኣት እውን ከውርድ ይኽእል እዩ ማለት እዩ
رأت عتيو سرح متزيكيلو بسنك تقدم زلوا خناتات نحرقة نتفتاتو خجبر تزيكيلو أوريدي منابرونا كم وصل زخنة يدرنا يوان سيستقطون خجبر لنا يخلي جيري وماتي أبزحت من سياد كم عينة شجرات قاتيميو سرح زي وفروا نيرو من العصر مع زي كابز جمر كسب حجي تمتكالات سلزعت أوه سرح يسرح مالتي لذا حد سرح زي سرح سب نجنا خابونا وزنا برسب انت عينة حسيا كوردين نمجماتو ذا شجرة يكونن بقوم دم سقعت لنا كل جزء كم زبال كوري بحفشاتي أبي هو تكاز ورد من تاي أبزي صفا موت الصبح حفشات وقرأت له كابون لحرد أبز خانة عمليت كان نجر عدل ون اتي نايكوت أبا شجرن نايسن أمراض صوت شجرن كفترة الجمال لذا زيادة زي كأنه نتسب بقوم كهي سينا دم سقعتنا كل جزء مالك سرح بحفشة أبو ملو تعددت أطويل زلوا نو أب بملو يكونن أبزي انتهى قاتي ملو مسيلي كبسفح زبالة اتي كنتات بزيكات نايك أزان نا إسرائيل جبر ناي تقسيم اللوات أمون قتولرتي إسرائيليين عربين يهداين إسرائيليين قنص تفتيري يبزيون حوس 5 أدماء زعينوتو تفتيري حجي أبو يتم عرب نزل خبو يهداوي يحرمو اتيوم يهداين كا جبر ملسي كملسو خبلو أبتكال ناي عرب كيدوم يعنو ويسبي هارون مالس لذا أبتكالات من يسرح زبل حتى خاطم ستقل حجي أبتكالات إيرتران سرحوا كله كالو سرحوا الحجي أيلوليو خان يمابو منالبات يدان إثيوبيان يدان مسيلهم كارمو خاي يقولوا مسرتون حريقهم مسموس بتقطع سرح مسنا خايم لكن ما خاخد يقولوا طلص الإمالاتي لتم عرب تخنون كم مسيلهم يهرمو خاطم يدان مسزلهم تلي قبل على سلمتي تمخرت سبعة أو أنت صنيحهم أو خلونا عخاونا بحدا قداي قبر خاي يقول يا مالك لازم السوتاتي تي كندي بزخف أو نشجرنا غني نرب لا ياب كتما لودن راملن زبها كتماتات فرق زنبرلنين كم زي فرق أعراب ينبرو فرق لما يدعين ينبرلن تن كتماتات حواوي سميم زنبرو لازم أمونغو أموتري تفتيرون يرو أبو زنبرو إرترايانون وحدات هيكونون لازم نعوم زي تبهله قداي يكون يخليهم مالتي لازم من البات بتن كتماتات نساتن مسرته 15 من تنحر موصاهم زي فقد غيري وتي بوليسي نايز هاجر او كلتين كتماتات اجيدون كانين حدا 10 عام تسبجون تاجيد زلا او زلو وغناتناون كساب حجي قال دهاي زغبرنا لهم علنا كم يالو تخنتات تعاتينا ينازلنا قال يمزلو مالتي ስለዚህ تي كم زينت شجرات الله بتحبرتسب وطر فطيرولو بتعم دما يጨነቀካ كم سب ማለት ተኻለ ዘሎ ሽግራት ከይ ኣኽለካስ እዚውን مسخو نعخذ تحسبولا قداي كتكون تخلي خاب من صرون تيم راسيست زيادة قبل علي سدتنياتات صل زلوهم سبات أبت مسرح يتوصلوا زخلوا سقعت لنا أبزخنا تزي مالتي. قلعت بيت مرتخدو لودا؟ قلعت بحفشة بفلايتي ناي دوبا وكفالنا إسرائيل ببزح روكي زتكوسو كان بعد كتما أشكالون أشدود كان لتيون بعلو خضابيتات مبزحتي يوم نبتي دوبنا كازاز قربو كسب 4 كيلومتر رحقت كاب كازاز لهم بحفشات تطوبي لهم له ابزي اب ماكل بعل تل ابيبون افت ماكل اي بوتا زبالون سغاب حجي تطوي نيرو حجي ግን بمطونو እንዳተፈነው ይመጣሉ ይመፈነው ምክንያት ምናልባት ቤት ትምርቲ بقوع زخونه اندرግራውንድ ابتناي حدغا الارم ابسمعሉ ምናልባት ነቲዮም ዝመሃሩ نتم زخون بوتا زلوا بيتمرت تراح نحرق أخويني يتفقدوا زلوا نص زي بلون نحرق أخوينو أب كله أب زخون يخون بوتا نجزي تطوب لما يمزلوا نالبات فولي بيتمرت مهارو قلعو ناي زخون عينة شجرات زلوهم كم أوتيزم كخوني كال فولي بيتمرت تبايلو زفلو تقلعو جن يمهارو له حجي من نالبات وحدات سلو زخونن دعنا زمهارو له بيتمرتون جبو زخونه ناي وحسنتنا underground سلو زلو السنتر راح يتفقدون بحفشة جن لعلي كوابي 3/4 بيت مرتين هيدا هاجر تعزيز الحج. إسرائيل قلعت زمهارو لم بيت مرتات أبتي رجلار بيت مرتي أبتي زخون إسرائيل أو زمهارو البيت مرتي يوم زمهارو ولا سكال بيت مرتي إزلوم ناس دتنياتات. واحد تي بيت مرتات أبقى لك كفال تزكوينو زبز حكفال درجة في اليوم يوم زمهروهم نسون كم زرارابي كويني إزلوم من البات كون زلوجن. بحافشاتي كوينيتي كوينو كل تبيت مرتين جزء حجي نا إسرائيليان يكون ولا تم إيرترايان زمهارلو تطويل زلوب فلا يبزي
ውሽጢ ተልአቢብ ዘለዎ ኣነ ዝፈልጠን ክሳብ 5 ዝበፅሓ ቤት ትምህርትታት ስደተኛታት ጥራሕ ዝመሃሩለን እየን ኤርትራውያን ዘይኮኑ ግን ካብ ዝተፈላለየ ክፍለ ዓለም ተሰዲዶም ዝመፁ ግን ድማ ዜጋታት ናይ እስራኤል ዘይኮኑ ተምሃሮ እዮም ዝመሃሩለን ዘን ቤት ትምህርትታት እዚኣተን እዚአን ጠጠው ኢለን ኣለዋ እቲ ናይ እስራኤላውያን ተባሂሉ ዝፍለጥ እውን ተዓፅዩ ዘሎ ንግዚኡ ጠጠው ከም ዝብለክ ዘለኹ ብዘይካት ፍሉይ ቤት ትምህርቲ ኢሎም ብሚኒስትር ጥዕና ሓበሬታ ዝተዋህቦም ወይ ፈቃድ ዝተዋህቦም ተዓፅዩ ዘሎ እቲ ቤት ትምህርትታት ግን ይፍለዩ ብፍላይ ኣብዚ ማለት እዩ ሕጂ እቲ ከምቲ ናይቲ ከተማ እዮም ዝገብርዎ ገሊኦም ሓዊሶም ይምህርዎም ገሊኦም ይፈልይዎም ማለት ከምኡ እዩ ዘሎ ኦኬ እዚ እቲ ኤርትራውያን ዝነብሩሉ ከባቢ ህንፃታት ክኸውን ይኽእል ከመይ እዩ ዝተፈለየ ድዩ ካብቲ ዝበዝሕ ኤርትራውያን ኣብ ሓደ ከባቢ ናይ መንባር ባህር ኣሎ እቲ ዝነብሩሉ ከባቢ ውሕስ ድዩ ህንፃታት ኣላርም ኣለዎ ድዩ ድሕንነት ናይ ሰባት ከውሕስ ዝኽእል ድዩ እዎ ብሓፈሻ እቲ ኣልኣርም ብዛዕባ እቲ ገዛ እንትኾንኪ ናብቲ ኣልኣርም ቅድሚ ምኻድና ናይ ገዛ እንትኾንኪ ብሓፈሻ ምስቲ ኢኮኖሚ ዝኸይድ ወላ ከም ድሌትካ ምስቲ ወረቐት ዘይምህላውን ሕጋዊ ስደተኛ ዘይምዃንካን ከም ድሌትካ ኣብ ዝመረፅካዮ ቦታ ኬድካ ተጋላቢካ ክትነብር ኣይትኽእልን ኢኻ ከም ዝበልክዮ እውን እቲ ብሓንሳብ ናይ ምንባር ባህሪ ኣለና ንሱ ጥራሕ ዘይኮነውን ከም ዝበልኩ ስለዘይፍቀደና እውን ኣብ ውስን ቦታታት ኢና ዘለና ነብረሉ ገዛውቲ እውን ካብ 50 ክሳብ 60 ዓመት ክሳብ ዛ ምስ ሃገር ክትምስረት ከላ ዝሃገር ዝተሰርሐ ገዛውቲ ደርጋ ኢና ንነብር መብዛሕትኡ እቲ ነዚ ካልዕና ዝኽኣለ ሽግር ከም ተቀዲመ ዝበልኩ እቲ ዘይሕጋውያን ምዃንናን ክንመርፀሉ ዘይምኽኣልና ካልእ እውን እቲ ብሓንሳእ ክንነብር ዝድርኽና ከምኡ ዓይነት ባህር ኣለና ንሱ እውን ናይ ገዛ ርእሱ ታራ ይፃወት እዩ ስለዚ እቲ ናይ ኣዛካ ጉዳይ ግን ኣብ እስራኤል ሙሉእ ክህረም እንከሎ ንኩልኻ ኣብ ሓደ እዩ ዝህረመካ እቲ ናይ ኤርትራውያን ናይ ገለ ኢሉ ዝፈሊ ዓይነት ኣይኮነን ኣብዚ ከምዚ ስኺ ቅድም ክትጠቕስዮ ዝፀናሕ ገዳስነት ግን ገዛውቲ ብጣዕሚ ዝኣረገ ገዛውቲ እዩ መብዛሕትኡ ነብረሉ ገዛውቲ ነዊሕ ዕድመ ዘለዎ ገዛውቲ እዩ ረኮት ኣይኮነን ኣብ ጥቕኡ እንተዓሊቡ እውን ክፈርስ ዝኽእል ገዛውቲ እዩ ዘሎ ማለት እዩ ስለዚ ነዚ እንታይ ክግበር ይከኣል ክሳብ ሕጂ ዝበፃሕናዮ ነገር የለን ግን ብሓፈሻ ነታት ቀልጢፉ ሓደ ፍታሕ እንተዘይተረኺቦ ኣብ ኣዝዩ ክብድ ዝበለ ወጥሪ ኢና ዘለና ኣብዚ ንነብር ዘለና ኤርትራውያን ማለት እዩ ክሳብ ሕጂ ድሕንነትኩም ብምንታይ ትሕልው ኣለኹም ክሳብ ሕጂ በቲ ናይ ሃገራዊ ትካል ድሕነት ዝብል ኣሎ ናይቶም ፒኩዳ ኤሬፍ ዝብልዎ ሓበሬታ ዝህብ ወታደራዊ ሓይሊ ኮይኑ ግን ድማ ንከምዚኦም ዓይነት ሓደጋታት ህዝቢ ክወርዱ ዝኽእሉ ሓደጋታት ሓበሬታ ዝህብን ዝተሓጋገዝን ትካል ኣሎ ብእስራኤል ንዕኡ ንከታተሎ ኣለና ወላ ኣብ ቴሌፎንካ ዝወርድ እውን ከምዚ ኣፕሊኬሽን ኣሎ ብዛዕባ እቲ ሓደጋ ናይ ኣልኣርም ዝህረመሉ ቦታን ኣበይ ከባቢ እዩ ዘሎን ዝሕብር ኣሎ ነፍሲ ወከፍ ሰብ ኣብ ቴሌፎኑ ከውርዶ ይኽእል እዩ ገለ ዝብል ሓበሬታታት ስለዝተዋህበ ኩሉ ሰብ ከምኡ ይጥቀም ኣሎ ከምኡ ዓይነት ናይ ኣልኣርም ክስማዕ ከሎ ግን ናብ ከምዚ ናይ እስካላ ናይ ገዛ ማለት እዩ ከምዚ ማድሪጎት ይብሎ ብዛዕዲ ናብኡ እዩ ሰብ ዝኸይድ ብሓፈሻ ግን እቲ ህዝቢ እውን ቁሩብ ሸለልትነት የርእለ እዩ እቲ ህዝቢ ምናልባት ከምዚ ዓይነት እንታይ ድበሃል ኣጋጥመናን ወይ ኣይንፈልጦን ንኸውን ግን ድማ ከምዚ ዓይነት ሓደጋ እንተወሪዱ ኣዝዩ ሓሳይ ክኸውን ስለ ዝኽእል እቲ ህዝቢ ብጥንቃቐ ክሪኦ ኣለዎ ግን ብሓፈሻ ናብ ከምኡ ኢኻ ክትከይድ ትኽእል እምበር ካልእ ኣንደርግራውንድ ገለ እንተልዩ ጥራኻ እውን ሓሰሳሰት ኢልካ ተኣቱ ሓንቲ ደቂቕን ፈረቓን እያ ዘላ ኣብዚ ተልኣቢብ ኣብ ዘለናዮ እታ ኣልኣርም ተሃሪማ ክሳብ ትውዳእ ሓንቲ ደቂቕን ፈረቓን ጥራሕ ኢኻ ናብ ዕቑል ዝበልካዮ ቦታ ክትኣቱ ትኽእል ኢሉ እቲ ሓበሬታ ዝህብ ማለት እዩ እቶም ሓበሬታ ዝህቡ ኣካላት ምናልባት ኣብ ተወሰን ስጋብ 4 ኪሎ ሜትር ናይ ኣዛ ዘሎ ከባቢታት ግን 15 ሰከንድ ጥራሕን ዘሎ ዕዱላት ማለት እዩ ስለዚ ንዞም ማእኸል ንርከብ ብፍላይ በዓል ተልኣቢብ ናይ ሓደ ደቂቕን ፈረቓን ስለ ዘለና ናብ ጥቓና ዘሎ ኣንደርግራውንድ ወይ ድማ ከምዚ ከድር መድሪጎት ዝብልዎ ናይ ስካላ ናብ ገዛ መደየቢ ኣብኡ ክንዕቆብ ንኽእል ኢና ማለት እዩ የቐኒለይ ደጀን بشم تخاطلت مدب مسات كمسكنا كفتو ناي مودة تحتوتاتي كحتى كأي نتي أطاق نايت أبليكيشن نايت ناي ألارم أبليكيشن كل سب كتقوموا لخلي وي كل سب فلت أيو أطاق أمو أزبل قمت هلا كادو بدحري أخطب له زلكا ناي بعلى خانة وسات ندليو عدل كبكاي هو تحبريتها خمس بالكفي بتيكو عم كنا إذا حدث لزولت نقوله يشجروا يخوني كل فلت مالتها يكون نجن بزتغال مثلا كم زي حاجات عميتات عبر كل تشعنا 10 4 هون كم زي عينت نحد ورح قباب زغط صله
أب كتشن عسرت 4 هو حدا ورح زغلصله ناي كوموناي تفصيلوت نيرو مس فلسطين ابزهاجر شعوب ዝተመኮረ ሕብረተሰብ እውን ስለ ዝኾነ ቁሩብ ንዕኡ ክፈልጦ ኣሸጋሪ ይኮነን ግን ድማ ንሕና እውን ኣብዚ እቲ ትካል ናይ ስደተኛታት ጥርኑፍ ኣካል ስለ ዘሎ ንሱ እውን ሓበሬታታት የውፅኡ ኩሉ ሰብ ፈልጦ ይንዕኡ ንሱ ከውርዶ ኣሎ ኣብዚ ብሓፈሻ ኣነ ክላቦ ዝድን እቲ ህዝቢ ብልክዕ ነቲ ዝመፅእ ሓደጋ ተረዲኡ ምስቲ ዘለና بحبار ننبرو بزحت سبات أو حدا خبابي نركب مالتي أبو حدا تجاتيمو صار كنده هو كنكسر نقل كلنا هنجمتون كنت نقرني جبايب تي حبريتاجن يفلتوه من البعض يفلتون تليون تي حبريتات تنا إيران كوميونيتي زبل فتش أو سلازلو أو خيرو كريو يخيلو يعني لي دجن نحبريتها تسفى قبر أبزحت سر معتي تي زلو وتري كبكع كنا كل سبت حنات كحلو سلام يورد لكم آمين يعني لينا عفون أخيرين إذا قد مزي ذهبتني قال زخون عدش نقرات في الليمون لا تخذت لنا نتيز بحب المعب كان الفلكمينة عزيز مسكناكي مدام من سياد عبريدي رنا سلام كبرم بشم تخطتلت مدام من سياد كمسجنا كافتو لو هاجر إسرائيل بتخبابي خازلو حبريتا خطبنا فقادين ياسل زخونكا كمي علخا كمي علخم بحفشة بتخبابي أبي كبابي خازلخا اوكي يا خبير انا كبرم بحال اب هاجر إسرائيل اب كتما رامله تبال كتما نبر مجمرا نذهب كنا عدل طعمي مسجن حفشاوي كونتات ناي هاجر إسرائيل كله ماس ميدا تعزبوا بوجن دبوب بوجن حماس بوجن كازا مالتي بزح ناي روكيت مورورالو بزيكو جن عندي تي كونتات كم تعزبوا زلوكم ماس ميدا اشحات روكيتات يسقب ماكل إسرائيل كيترفز ورور زلو أقطع مخاينو أبتيناتنا حبرة السب عب سب زورة ده حدقة قليلا كابتي كونتات كابز جيمرس قاب حجيجن تمهارو تمرتي أبو من سينجل مازرس كله تيزن عب جزاين زلوا درجة سب كل مبزحتي وأنا نبغى عليه حجي كونتات كاب جيمرس قاب حجي كاب جزاي وص أخونا كاب جزاي لهم عليتي مجمرة نجارتي أمونغوتهم إسرائيل أنا بعلمون أكيدو يعني عرب أنت بهايلهم إذا كم زي أنا زلوا خو كتمان أبنت نايكلتي حبرة السب زقمت ولو كتمان أصله زخنة أمونغوم كبيد باسي معروم من لغات أقصى قال زلوا قيتشت سلزنا برك توت كاب جزاي تخيلني خا بخمو مسرت كا سقاب حجي متشم أملاخ مسلم زخونه قدرات قوات زيله أبغى زاجنا لنا مالك حجي كم زخ سمعك أنا حكوا قالك سمعت أنا هي أبغى دامي خازل الخامس لأن نقول أحسك أنت عينت لو تسلز مزاي حجي دققت وتخيلكم زلهم أوكي هو حجي لو ما أنتي دحري شعتها ما عملت لو ما أنت الواتس لنا مالتي قال أحسك واتسه كذا أنا قاعرب مجمع كرتي أبي وشتي كتمات زنبرة جيتشت أمونغو إسرائيليان عربنا يهودين زنبرة جيتشت تراجعيو استخدمتهم بوليس تقاطي رولو كلايكاتي نوعلوتي ناي روكيت منشافون أبزخل تمعلتي أبتي دوبوب وجن يزولس قبل البرشيفا شنو زبال كتما تطلو أبتي دوبوب وجن يزولون بر أزماء كل كتما دحون كوينو له قوم هو تينا لنا لو ما أنت مالتي لو وين تتبي لنا مملسنا منبري جزاوتكم وحشديو تي إيرتراين بحدا خبابريهم تنوب زل خلو ختمة أبزان نبرو ختمة بزحت شلون حش أنا ونحد شيء حج سالسة ورحي قليل بزجيرة له دحني بزح إيرتراين لون أنا الفلتو ميلون مالتي ولون كم زنايب على تل أبيب حدا بتصوع زقمت له إيرتراي زقمت له إذا ما سدتني زقمت له كباب سايكونن زعبات وحسنة منبر كله كبابي مالتي تجزاوتكم ألارم على ودو تهنساتات زلخمو الو تي سيرينا اب كل عمل اسرائيل انديزلو جيت قند صقم تاي مسيلك زخون نابلت ابتنا بولاسو الو نيكلات الو
ማለት ውሕስ ዝኾነ ቦታ እቲ ፖላሶ ሙሉኡ ኣብ ግዜ ድምፂ ክስማዕ ከሎ ታሕትን ወርዲና ማለት እዩ ኣብ መብዛሕትኡ እቲ ሕብረተሰብና ናትና ሕብረተሰብ ጥራይ ዘይኮነ እቲ ኣብ ታሕተዋይ ደረጃ ዝርከብ ማለት ዝያዳ ስደተኛ ዝነብረሉ ከባቢታት ግን መብዛሕትኡ የብሉን ኣጋጣሚ ኮይኑ እቲ ኣነ ዝነብረሉ ድሓን ስለ ዝኾነ እምበር ኣብ ካልእ ቦታታት ከምዚ ዓይነት ኣጋጣሚ የብሎምን ብከምዚ ሕጂ ቁርብ የሰክፈካ ማለት እዩ ካልእ ኣብ ካልኦት ማለት እዩ ነበርቲ ብትኸባቢ ዘለው ምትእኽኻ ብሓንሳብ ምዃን ይረአ ዶ ኣብቲ ግዜ ብሓንሳብ ክትከውን ከለካ ኣብ ገዛ ግድን ክትዕፆ ከለካ ከብደት ሰብ ብሓንሳብ ወላ ኣብ ገገዝኡ እዩ ዝኸውን ብናትና ሕብረተሰብ ክትሪኦ ከለክ ማለት ድዩ እዋ ኣነ ከምዚ ዝብለኪ ኣብ ዘለኹ ከተማ ብዙሕ ሰብ የለን ወላ ሓድሽ ብምዃኑ እውን ብዙሓት ሰባት ኣይተላለኹን ኣለኹ ክንደይ ዝኾኑ ኤርትራውያን ኣብ ራምለ ኣብ ከተማ ራምለ ነብሩ ፀብለይን እምበር ሓፈሻዊ ክትሪኦ ከለካ ግን እቲ ሕብረተሰብና ከምቲ ልሙድ ባህሉ ደሓን እዩ ኣብ ከምዚ ሽግር ክፍጠር ከሎስ ናይ ምትሕቑቋፍ ባህሊ ናይ ምትሕቑቋፍ ልምዲ ኣለዎ ማለት እዩ እዚ ከምኡ ኢለ ዝኣምን ተኸኸቡ ይፀናንዑ እዮም ንሕድሕዶም ኣብ ካልኦት ከባቢታት ዘለዉ ኢለ ዝኣምን ማለት እዩ ክብሮም ንዝሃብካና ሓበሬታ ከመስግነካ ፈቱ ሓንቲ ክሓተካ ግን ኣብ መወዳእታ ወለዲ ንስኻ እውን ወላዲኻ ቆልዑት ስለ ልቦና ናይ ቆልዑት ንምሕላው እንታይ ክገብሩ ኣለዎም ትብል ወለዲ መጀመርያ ነገር ንቆልዑት ማለት ብናትና ከምዝናትና ባህሊ ክንከዶ የብልናን ቆልዓ ክትሕስበሉ የብልካን ነፃ ኮይንካ ክትዕልሎ ክትክእል ኣለካ እቲ ዘሎ ኩነታት ብዝተኻለ መጠን ኣብ ቅድሚ ቆልዑት ካብ ናይ እቲ ናይቲ ኩናት ዘጋውሑ ማስ ሜድያታት ወሊዕካ ኮፍ ኢልካ ቴሌቭዥን ምርኣይ ብዝተኻለ መጠን ካብኡ ኣሊኻ ብሓባር ኮይንካ ተዘናግዑ ዝኽእሉ ነገራት ምርኣይ ይሓይሽ ካብኡ ወፃኢ ግን ምሕሳብ ወይ ዘይተሽሙ ምግባር ኣገዳሲ ይኮነን ነፃ ኮይንና ነጊርና ነቶም ቆልዑ እኒኦም ክንስንብድ የብልናን ክንጥንቀቕ ከም ዘለናን ክጥንቀቑ ከም ዘለዎምን ምግላፅ ማለት እዩ ካብኡ ዝሓለፈ ከዓ ሰብ ሞያ ብተደጋጋሚ ዝህብዎ መምርሒታት ስለ ዘሎ ሰብ ሞያ ወይ ምስ መምሃራኖም ምስ መምሃራን ናይቶም ቆልዑት ምርድዳእ ምድዋል ዝኾነ ፍሉይ ባህሪ እንድሕራር እዮም እቶም ቆልዑት ምሕታት ተመራፂ ይኸውን ማለት እዩ ክብሮም ብሽም ተኸታተልቲ መደብ መንእሰያ ተመስግነካ ሰላም ኣውርደልኩም ኣሜን ኣሜን ቴንክ ዩ ነዚ ዕድል ዝሃብክኒ ንኩሉ ህዝቢ ዓለም ሰላም ንምንየሉ ተስፋ ይገብርካ ኣብ ሓፂር ድና ተመሊስና ብሰላም ክንነብር ኣሜን ሬድዮ ኤረና ዝኸበርኩም ተኸታተልቲ መደብ መንእሰያት ምስ ክብሮምን ደጀንን ካብ ሃገረ እስራኤል ዝፀንሓና ሓፂር ፃንሖት ኣብዚ ተዛዚሙሎ ከምቲ ዝጠቐስዎ ኣብ መንጎ እስራኤልን ፍልስጤምን ሓያል ናይ ተኽሲ ልውውጥ ተኸፊቱሎ ሃገረ እስራኤል ብ14 ጉንበት 1948 ዳግም ካብቲ ምስረታት ሒዙ ኣብ መንጎ ዘን ክልተ ሃገራት ነባሪ ሰላም ተኸሲቱ ይፈልጥን እዩ እንሆ ድማ ሕጂ ምምስራት ሃገረ እስራኤልን ምፍላም ናይቲ ወጥርን መበል 73 ዓመታት ኣብ ዝቕፀረሉ ኣብ ተመሳሳሊ ወርሒ ሓያል ኩናት ተኸፊቱ ከም ዝፍለጥ ካብ ዝሓለፈ ልዕሊ 10 ዓመት ጀሚሩ ብዙሓት ኤርትራውያን መንእሰያት ናብ ሃገረ እስራኤል ተሰዲዶም እዮም ኣብዚ እዋን እዚ ድማ ከባቢ 22,000 ኤርትራውያን ኣብ እስራኤል ይነብሩ በዚ ኣጋጣሚ ኩልኩም ኤርትራውያን ነበርቲ እስራኤል ድሕነትኩምን ድሕነት ደቅኹምን ብዝግባእ ክትሕሉ ብትሕትና ነዘኻኽር ሬድዮ ኤረና